ነቲ ሰብ ገንዘብ ከፊሎም ከም ዝሞተ ኣብ ሳንዱቕ ሬሳ ብምእታው ኣብ ናይ ጸሎት ፕሮግራም ኣሽሓት ሰባት ተኣኪቦም ካብ ምዉታት ዘተንስኡ፣ ነታ ዓጽሚ ናይ ኢድ ዘይብላ ሰበይቲ ኸ ከባቢ ሓሙሽተ ዝኾኑ ፓስተራት በብመዓልቱ ኢዳ ከም ዘንውሑላ ርኢኹም ተገሪምኩም ትኾኑ። በዚ ትገረሙ። ካብኡ ዝገደደ ኣሎ። ሕሉፍ ሓሊፍዋ ጓል ኣንስተይቲ ክነሳ ዓይና ብጨው ሕጽብ ኣቢላ ቅድሚ ዝሓለፈ ቁሩብ ዓመታት ኣነ ኢየሱስ እየ ዝበለት ኤሊን ትበሃል ሰብ ሓዊስካ ክሳብ ሎሚ ኣዝዮም ብዙሓት ሰባት ኣነ ኢየሱስ ክርስቶስ እየ፣ ንዓይ ኣምልኹ፣ ጸሎትኩም ክሰምዓልኩም ናባይ ጸልዩ ዝብሉ ኣብዛ ዓለም ሰሚዕናን ተገሪምናን ኢና። ብኸመይ ወይ እንታይ ፍሉይ ነገር ስለ ዝተፈጥረ እዮም ሃንደበት ንግሆ ትስእ ኢሎም ኢየሱስ ክርስቶስ ዝኾኑ ግን? እስኪ ኣርባዕተ ካብዞም ኣምላኽ ኢና ዝበሉ ደፋራት ሰባት ምርጽ ኣቢልና ንፕሮግራምና ዝኣክል ንርአ። ሰላምታ ኣይረሳዕኩን ዝኸበርኩም ተኸታተልተይ። ኣኣብ ዘለኹሞ ሰላም ክትህልውለይ እናተመነኹ፣ ከምዚ ኣብ መእተዊ ዝረኣኹሞ ናይ ሎሚ መደበይ ጀሚረ ኣለኹ። ሎሚ ፍልይ ዝበለን ዘገርም ወይ ዘስሕቕ ጥራይ ዘይኮነ፣ ብኸመይ እዮም ናብ ከምዚ ጥርዚ ጫፍ ናይ ንዕቀት ዝስቀሉ ግን ዘብል እንተስ ናይ ኣእምሮ ምዝንባል፣ እንተስ ዓቐኑ ዝሓለፎ ባህጊ ኣምላኽነት ሃልይዎም፣ ኣብ ዝተፈላለዩ እዋናት ኣነ ኣምላኽ እየ፣ ኣነ የሱስ እየ፣ ንዓይ ሰዓቡኒ ዝብሉ ናይ ሓሶት ኢየሱስ ክሳብ ሕጂ ኣብዛ ፕላኔትና ይረኣዩ እዮም። ናይ ሓሶት መንነት ኢየሱስ ተኸዲኖም ድማ ሰባት እናገረሙን ኣምላኽ ኮይኖም እናነበሩ ዘገርም ብዝሒ ሰዓብቲ እናፍረዩን ዝኸዱን ዝጸንሑን ክርስቶስ ኣነ እየ በሃልቲ ከላልየኩም እየ። ካባኹም ዝደልያ ነዛ ቪድዮ ላይክ ክትገብርዋን እቶም ኣጋይሽ ዝኾንኩም ድማ ሳብስክራይብ ብምግባር ቤተሰበይ ክትኮኑ እናዘኻኸርኩ ናብቲ ቀዳማይ ናይ ሓሶት ኢየሱስ ከብለኩም። ቀዳማይ፣ ኤንሪ ክሪስቶ፣ ብራዚል። እዚ ናይ ብራዚል ክርስቶስ ኤንሪ ክሪስቶ ዝተባህለ ውልቀ ሰብ ኮይኑ፣ ክርስቶስ ምዃኑ ከይተረድኦ፣ ዕድሚኡ ሙሉእ ኣብ ሓደ ሬስቶራንት ወይተር ኮይኑ ዝሰርሕ ዝነበረ ሰብ እዩ። እሞ ኸ ደኣ፣ ኣየናይ ሰይጣን እዩ ስሒትዎ ወይ እንታይ ተኣምር ስለ ዝተፈጥረ እዩ ብሃንደበት ሓደ ንግሆ ትስእ ኢሉ፣ ነታ ቅድሚኣ መዓልቲ ዝነበሮ ስራሕ ወይተር ጠንጢኑ፣ ኣነ ካብቲ ኣብ ሰማይ ዘሎ ኣቦይ ዝተላእኩ ኢየሱስ እየ ብምባል ብትብዓት ክዛረብ ዝጀመረ ትብሉ ዶ ኣለኹም? ይገርም እዩ። ዋላ እኳ ኣብቲ እዋን ብዙሓት ብራዚላውያን ይላገጹሉ እንተነበሩ፣ ሓቂ እዩ ኢሎም ዝሰዓብዎ ሓደ ሓደ በሃማት ግን ኣይተሳእኑን። እዚ ካብቶም ሰዓብቱ እተን ዝበዝሓ ደቂ ኣንስትዮ ዝኾና ኤንሪ ክሪስቶ መሬት መሬት ምኻድ ዘጽልኦ ክሳብ ዝመስል፣ ካብ ቦታ ናብ ቦታ እዞም ሰዓብቱ ተሰኪሞም እዮም ዘንቀሳቕሱ። በዚ ምቾት ኣብ እንግድዓ ሰባት ኮንካ ምንቅስቓስ ሕጉስ ዝበለ ክመስል ድማ፣ ነቲ ዝጀመሮ የሱስ እየ ናይ ምባል ጎስጓስ ኣደልዲሉ ተተሓሓዞ። ቀስ እናበለ ድማ ኣብ ርእሰ ከተማ ብራዚል ናይ ውልቁ ማሕበር ክምስርት ከኣለ። ከም እምነት ናይቲ ማሕበር ድማ፣ ብራዚል እታ ትቕጽል ካልኣይቲ ኢየሩሳሌም እያ ኢሉ ስለ ዝኣምን፣ ባዕሉ ይኹን ኣብ ካልኦት ሜድያታት ብምቕራብ፣ ሰባት ክፈልጥዎ ከም ዝግባእን፣ ከምኡ እውን ትምህርቱ ንዓለም ክበጽሕ ከም ዘለዎን ደጋጊሙ እዩ ዝዛረብ። ብዛዕባ ናይ ቅድሚ ሕጂ ህይወቱ ኣብ ዝተሓተተሉ ድማ፣ ጌና ብቑልዕነተይ ከለኹ ሓደ ድምጺ፣ "ኣነ ኣቦኻ እየ፣ ኣቦ ኣብርሃምን ይስሓቅን" እናበለ ደጋጊሙ ይዛረበኒ ነይሩ ይብል። እዚ ዘረባ ዝሰምዐ ሰብ ድማ፣ "እዚ ሰብ ጥዕና የብሉን" ክሳብ ምባል በጽሐ። ንሱ ግን ነዚ ግዲ ዝሃቦ ይመስል። በንጻሩ እኳ ደኣ፣ እቶም ሓቀኛታት ነቢያት ኩሎም ዕቡዳት ተባሂሎም ከም ዝሓለፉ ታሪኽን ጥቕስን እናውጸአ የብርህ ነበረ። እዚ ሰብ ኣብቲ ኣብ ድሕሪኡ ደው ዘብሎ መስቀላት ክርስቶስ ኣብ ዝተሰቕለሉ እዋን ዝተጻሕፈ INR ወይ ኢየሱስ ናዝራዊ ንጉስ ኣይሁድ ዝብል ትርጉም ዘለዎ ናይ ኣሕጽሮተ ቃል ካብ መጽሓፍ ንድሕሪት ኣይበለን። በዚ ደው ከይበለ ድማ ከም ልማዱ ንብራዚል ተሳጊሩ ናብ እንግሊዝን ኣሜሪካን ኣንፈቱ ብምቕናዕ፣ ድሕሪ 2000 ዓመታት ዝመጻኹ ኢየሱስ ኣነ እየ ብምባል ክሰብኽ ዋላ እኳ እንተጀመረ፣ ከም ዝሓሰብዎ ግን ክቕበልዎ ስለ ዘይከኣሉ፣ ናብታ ዝመጸላ ብራዚል ኣባረርዎ። በዚ ዘይተዳህለ ኤንሪ ግን ኣብ ፈረንሳይ ብምኻድ ደሓን ዝኾኑ ሰዓብቲ ከፍሪ ክኢሉ ነበረ። ኤንሪ ክሪስቶ ክሳብ ሎሚ ኢየሱስ ምዃኑ ኣሚኖም ዝስዕብዎ ምዉቕ ዝበለ ህይወት እናመርሐ፣ ኣብ ሃገሩ ምስ ከመይ ዝበላ ቆነጃጁ ብደቂ ኣንስትዮ ተኸቢቡ ይነብር ኣሎ። ካልኣይ፣ ናይ ሳይበርያ ኢየሱስ ቪሳርያን። እዚ ድማ ናይ ሳይበርያ ኢየሱስ እዩ ዝበሃል። እዚ ኣብ ሩስያ ዝበቖለ ኣነ መድሃኔ ዓለም እየ ዝብል ደፋር ሰብከ ከመይ ዝበለ እዩ እስከ ንርአ። ሳይበርያ ኣብ ሩስያ ትርከብ፣ በቲ ቆራሪ ዝኾነ ክሊማኣ ድማ መወዳድርቲ ዘይብላ ቦታ ክትከውን እንከላ፣ ካብዛ ኣስሓይታ ዝፍልፍለላ ቦታ ሓደ ዘስደምም ሰብ ተወልደ። እዚ ሰብ እዚ ቪሳርያን እዩ ዝበሃል። ኣብቲ ብቐይሕ ሰራዊት ሩስያ ዝፍለጥ ሰራዊት ብደረጃ መኮንን ዝሰርሕ ዝነበረ ወታደር ክኸውን ከሎ፣ ኣብ 1989 ናብራ ውትድርና ስልችው ግዲ ኢልዎ ይመስለኒ፣ ንዕኡ ረጥሪጡ ብሓድሽ መንነት ተቐልቀለ። እቲ ዝመጸሉ መንነት ግን ተራ ለውጢ ዘይኮነስ ብፍሉይ መልክዕ እዩ። እቲ ኣብ ሰማይ ዘሎ ኣቦኹም ዝለኣኸኒ ኢየሱስ እየ ብምባል፣ ኣዲኡ ወላዲቱ ዝኾነት ናዴዝዳ ዝተባህለት ሰበይቲ ክሕድ ኣቢሉ፣ "ኣደይ ወላዲተይ ቅድስቲ ማርያም እያ፣ ንስኺ ኣይወለድክንን" ክብል ተሰምዐ። ኣብ መላእ ዓለም ድማ ካብ 10,000 ንላዕሊ ሰዓብቲ ንምፍራይ በቕዐ። ካብዞም ካብ መዓልቲ ናብ መዓልቲ ቁጽሮም ዝውስኽ ዘሎ ሰዓብቱ፣ ካብ መላእ ዓለም ናብዛ ናይ በረድ ቦታ ዝእከቡ ሰዓብቲ ቪሳርያን ብስሙን ምስ ምህርኡ ብዝኸይድ ኣገባብ ዝተተኽለ ቤት መቕደስ ካብ ምህናጽ ጀሚሮም ክሳብ ዝተወልደሉ መዓልቲ እውን ከይተረፈ በዓል ልደት እናበሉ ከብዕልዎ ጀሚሮም ከም ዝነበሩ ይግለጽ። ካብ ህፃን ክሳብ ዓቢ ይዝምሩሉን የምልኽዎን ድማ ነበሩ። ከምቲ ክርስቶስ እየ ዝብል ቪሳርያን ዝምህሮ እንተኾይኑ ገንዘብ፣ ኣልኮል፣ ሽጋራ፣ መስተን ስጋን ዝተኸልከሉ እዮም። እዚ ሰብ ናይ መወዳእታ ኪዳን ብዝብል ኣርእስቲ መጽሓፍ ዝጸሓፈ ኮይኑ ዝዛረቦም ቃላት ሰዓብቱ ልቦም ከፊቶም እዮም ዝሰምዑ። ናብ መንፈሳውነት ኣብ ዝገብርዎ ጉዕዞ ድማ ነቲ ምህርኡ ከም መለክዕ ጽድቂ ይጥምትዎ ነበሩ። ኣብቲ ብስሙ ዝተሃንጸ ቤት መቕደስ ድማ ህያባት የውሕዙሉ። እዚ ነገር ቀስ እናበለ ትኹረት ብዙሓት ስለ ዝሰሓበ ድማ ሮኮ ዝተባህለ ጋዜጠኛ ነቲ ጉዳይ ንምጽራይ ናብቲ ቦታ ተጓዒዙ ኣብ ዝገበሮ መደብ ንሓንቲ ካብ ሰዓብቱ ዝኾነት ጓል ኣንስተይቲ ካብ ምህሮ እዚ ሰብ ትቃወሞ ነገር ኣሎ ዶ ኢሉ ምስ ሓተታ ብፍጹም የለን በለቶ። እቲ ዘገርም ግን ንሱ ዘይኮነ ናይ ብዙሓት ሰዓብቱ መልሲ ካብ ዘይተፈልየ ምዃኑ እዩ። ሮኮ በዚ ደው ኣይበለን። ምስቲ ንቓለ መሕተት ፈቓደኛ ኮይኑ ዘይፈልጥ ቪሳርያን ገጽ ንገጽ ተራኺቦም ናይ ምዕላል ኣጋጣሚ ረኺቡ ስለ ዝነበረ ኣብቲ ሕቶ ዝሓተሉ ዝነበረ መልሲ ናይቲ ኢየሱስ እየ ዝብል ሰብ ከምቲ ልሙድ መወዳእታ ዓለም ቀሪቡ እዩ፣ ስልጣን ወዲ ሰብ ኣብ ዝቐረበ እዋን ክጠፍእ እዩ ብዝብሉ ተደጋገምቲ ናይ ምፍርራሕ ቃላት ካብ ምዝራብ ዝሓልፍ ጣቋ ዘለዎ ዘረባ ኣይተዛረበን። ሮኮ ነቲ ዝሓተቶ ሕቶ ቀጥታዊ መልሲ ዋላ እኳ ክረክብ እንተዘይከኣለ ብዙሓት ስእሉ ኣብ ገዝኦም ሰቒሎም ምስ ዘምልኽዎ ኢየሱስ እየ በሃሊ ሰብ ስእሊ ተሳኢሉ ተመሊሱ እዩ። እስኪ ናብዛ መከረኛ ኣፍሪቃ ንመለስ። ሞሰስ ሎንግዋኒ እዩ ዝበሃል ደቡብ ኣፍሪቃዊ። እዚ ሰብ ፍልይ ዘብሎ ከምቶም ካልኦት ጸዓዱ ዘይኮነስ ከማን ኣፍሪቃዊ ምዃኑ እዩ። እዚ ሰብ ኣብ ደቡብ ኣፍሪቃ ዝነብር ኢየሱስ እየ ዝብል ክኸውን ከሎ ስሙ ድማ ንጉሰ ነገስታት፣ ጎይታ ናይ ጎይቶት ኢሉ ብገዛእ ፈቓዱ ካብ ዝጸውዕ እዩ። ሞሰስ ሓንቲ መዓልቲ ካብ ዝረኣያ ፍልይ ዝበለት ሕልሚ ጀሚሩ ዝሰርሓላ ዝነበረ ድኳን ዕጽውጽው ኣቢሉ ኣነ መሲሕ እየ፣ ንዑ ናባይ፣ ኣነ ከዕርፈኩም እየ፣ መገድን ሓቅን ህይወትን ኣነ እየ ወዘተ እናበለ ከባቢ 40 ዝኾኑ ሰዓብቲ ከፍሪ ይከኣለ። ሞሰስ ንሰዓብቱ ካብ ዝምህሮም ትምህርትታት እቲ ንሰይጣን ኣብ በረኻ ዝሰዓረ ክርስቶስ ኣነ እየ፣ ኣነ ኣይመውትን እየ፣ ኣነ ህያው እየ፣ ሓንሳብን ንሓዋሩን ካብ ሞት ተሲአ እየ ዝብሉ ስብከታት ይሰብከሎም ነበረ። በዚ እንተዝሓልፈሎም ከጸሊእኹም ዶ? እቲ ዝገደደ ሰበይቲ ናይ ሰብ ክትብሎ ዝጀመረት እዩ። እዛ ኤንጅል ዝተባህለት በዓልቲ ቤቱ ድማ ንበዓል ቤታ ስዒባ ኣነ ኣደ ናይዛ ዓለም እየ ክትብል ተሰምዐት። እቲ ራብዓይ ድማ ናይ ኪትዊ ኢየሱስ እዩ። እዚ ናይ ኪትዊ ኢየሱስ ሕጂ እውን ካብ ኣህጉርና ኣፍሪቃ ዝበቆለ ናይ ሓሶት ኢየሱስ እዩ። እዚ ኣብ ዛምቢያ ከተማ ኪትዊ ዝነብር ሰብ ንሰባት እታ ከተማ ኣነ ኢየሱስ እየ፣ እቲ እንኮ መድሓኒኹም እናበለ ምስባኽ ዝጀመረ ከምቶም ካልኦት ሃንደበት ብሓንቲ ለይቲ ናብ ኢየሱስ ዝተለወጠ ዘይኮነስ ከምቲ እንቋቑሖ ቀስ ብቐስ ብእግሩ ይኸይድ ዝበሃል ንሱ እውን መጀመርታ ፓስተር ብምዃን ቀስ ኢሉ እዩ ናብ ደረጃ ኢየሱስነት በጺሑ። እንሆ ድማ ሕጂ ሰዓብቱ ብምልኣት ኢየሱስ እናበሉ ኣፎም መሊኦም ዝጽውዕዎ መድሃኒ ዓለሞም ኮይኑ ኣሎ። እዚ ቡተፔ ሻምፓይ ዝበሃል ስም ዝነበሮ ሰብ ናይ ላዳ ኣውቲስታ ዝነበረ ክኸውን ከሎ እቲ ዘስሓቅ ግን ኢየሱስ ምስ ኮነ እውን ንላድኡ ይገደፋን ብሰባት እታ ከተማ ብተደጋጋሚ ፈተና ቅትለት ክካየደሉ ከሎ ብዕድል ከም ዝወፀ እዩ ዝፍለጥ። ኢየሱስ እየ እናበለ ሞኽ ዘበሎም ዛምቢያውያን ድማ ተሰቒልካ ርእየና እምበኣር እናበሉ ክሕጭጭሉ ተራእዮም እዮም። እዚ ሰብ ናብ ፖለቲካውን ኢዱ ሕውስ ዘብል ምዃኑ እዩ ፍሉይነቱ። ኣዋዲ ናይ ኣፍሪቃ ፖለቲካ ኣነ እየ፣ መፍትሒ ድማ ኣብ ኢደይ እዩ ክብል እውን ተሰሚዑ እዩ። እሞ ኸ ዝኸበርኩም ተኸታተልተይ፣ እዞም ኣርባዕተ ሰባት ከመይ ረኺብኩሞም? ኢየሱስ ኢሎም ዝተላዕሉ ብዝሒ ዘለዎም ሰባት ኣብ ዝተፈላለየ ግዜን ቦታን ተራእዮም እኳ እንተኾኑ ከም ኣመጻጽኦም ምጥፍኦምን ኣይተረፈን። ኣብዚ ዘለናሉ እዋን ኣብ ጃፓን፣ ዛምቢያ፣ ኣብ ደቡብ ኣፍሪቃ፣ ኣብ እንግሊዝን ፊሊፒንስን ኣምላኽ እየ ዝብሉ ሰባት ይቕጽሉ ኣለዉ። እቲ ዘገርም ግን ንሱ ዘይኮነስ ብዙሕ ከይጸንሑ ምስቶም ሰዓብቶም ናበይ ከም ዝኣትዉ ከይተፈልጡ ሽርብ ይብሉ ምዃኑ እዩ። በቲ ካልእ ድማ እቶም ንኸምኦም ወዲ ሰብ ድፍር ኢሉ ኣነ ኢየሱስ እየ ስለ ዝበሎም ጥራይ ከም ኣምላኽ ዝቕበልዎ ሰባት ከመይ ዝበለ ኣተሓሳስባ ከም ዘለዎም ካብቲ ዘደንጹ ሓደ እዩ። እዞም ኩሎም ውልቀ ሰባት ዘመሳስሎም ሓደ ባህሪ ኣሎ። እዚ ድማ ንልቢ ሰብን ስምዒትን ከም ኣጋጣሚ ምጥቃምን ናይ ምትዕሻው ክእለትን እዩ። ስለዚ ግድያት ናይዚኦምን ካልኦት ብስም ክርስቶስ ናይ ዝሽቅጡ ናይ እምነት ሰበኽትን ከይንኸውን ተጠንቂቕና እምነትና ኣጽኒዕና ክንሕዝ ከም ምኽሪ ፈይ ኣቢለ ንሎም ዘዳለኹ መደብ ክዓጹ። ቅድሚኡ ግን ነዛ መደብ እንተፈቲኹማን ቁም ነገር ኣለዋ ኢልኩም እንተሓሲብኩምን ላይክ ክትገብርዋን ንብዙሕ መምሃሪ ክትከውን ስለ ትኽእል ድማ ሼር ክትገብርዋን ብትሕትና ሓተኩም። እቶም ቤተሰበይ ዘይኮንኩም ድማ ሳብስክራይብ ክትገብሩ እናዘኻኸርኩ ብኻልእ መደብ ክሳብ ዝመጻኩም ሰሰና እዩ።